መጽሓፍ ምሳሌ ምዕራፍ 25 እዘን ምስላታት እዚአን ድማ ናይ ሰሎሞን እየን። ናይ ሕዝቅያስ ንጉስ ይሁዳ ሰባት ከኣ ኣኻኽብወን። ክብሪ እግዚአብሔር ሲ ምስዋር ነገር እዩ፣ ክብሪ ነገስታት ግና ምምርማር ነገር እዩ። ልዕልና ሰማይን መዓሙቕ ምድርን ልቢ ነገስታትን ኣይተመርማርን እዩ። ንብሩር ካብ ዛዕጉ ኣጽርዮ እሞ ሽዑ ነንጠረኛ ኣቕሓ ይወጸሉ። ንረሲእ ካብ ቅድሚ ንጉስ ኣርሕቆ፣ ሽዑ ዝፋን ንጉስ ብጽድቂ ይጸንዕ። ኣብ ቅድሚ እቲ ኣዒንትኻ ዝረኣዮ መስፍን ካብ እትዋረድሲ ናብ ዝልዕል በል ኪብሉኻ ይሕሸካ እሞ ኣብ ቅድሚ ንጉስ ኣይትጅሃር፣ ኣብ ቦታ ዓበይቲ ኣይትቑም። ብጻይካ ምስ ኣሕፈረካ ኣብ መወዳእታ እትገብሮ ከይጠፍኣካስ ናብ ባእሲ ኣይትቐልጥፍ። ዝሰምዐ ከይጸርፈካ ስምካ ኸኣ ኸይከፍእሲ ነገርካ ምስ ብጻይካ ተመጻረ፣ ምስጢር ካልእ ግና ኣይትቕላዕ። ብግቡእ ጊዜ እተዘርበ ቓል ከም ሮማን ወርቂ ኣብ ጻሕሊ ብሩር እዩ። ንእትሰምዕ እዝንን ጥበበኛን ገላጺ ከም ቀለቤት ወርቅን ከም ስልማት ጽሩይ ወርቅን እዩ። እሙን ልኡኽ ነቶም ዝልእክዎ ከምቲ ዛሕሊ ውርጪ ብጊዜ ቐውዒ እዩ። ንሱን ነፍሲ ጐይትኡ የቕስና። ብዛዕባ ሕያቡ ብሓሶት ዝጅሃር ሰብሲ ከምቲ ዝናብ ዘይብሉ ደበናን ንፋስን እዩ። ፈራዲ ብትዕግስቲ ይቕልስ፣ ልዙብ መልሓስ ከኣ ኣዕጽምቲ ይሰብር። መዓር እንተረኸብካ እምብዛ ኸይትጸግብ እሞ ኸይተጥፍኦስ ዚኣኽለካ ብላዕ። ብጻይካ ኸይመንወካ እሞ ኸይጸልኣካስ ናብ ቤቱ እግርኻ ኣይተዘውትር። እቲ ኣብ ብጻዮ ሓሶት ዝምስክርሲ ሞደሻን ሰይፍን በሊሕ ፍላጻን እዩ። ብመዓልቲ ጸበባ ንዝጽግዖ ቦኽቦኽ ስንን መንሳተቲ እግርን እዩ። ንሕዙን ልቢ ደርፊ ዝደርፈሉስ ከምቲ ብጊዜ ቁሪ ንመደረብታኦ ዝቕንጥጦን ኣብ ጨው ከኣ መጺት ዘእትወሉን እዩ። ጸላኢኻ እንተ ጠመየ እንጌራ ኣብላዓዮ፣ እንተ ጸምኦውን ማይ ኣስዮ። በዚ ኸምዚ ጓህራ ኣብ ርእሱ ትእክብ፣ እግዚኣብሔር ከኣኽፈዴካ እዩ። ንፋስ ሰሜን ዝናብ የምጽእ፣ ሓማይት ልሳን ከኣ ገጽ ተጸውግ። ካብ ምስ ነግራም ሰበይቲ ኣብ ሓደ ቤትሲ ኣብ ዝባን ናሕሲ ብሓደ ወገን ምቕማጥ ይሓይሽ። ካብ ርሑቕ ሃገር ዝመጽእ ብስራት ከም ዝሑል ማይ ንዝጸምአት ነፍሲ እዩ። ኣብ ቅድሚ ረሲእ ሰንከልከል ዝብል ጻድቕ ከምቲ እተዘርገም ዓይኒ ማይን ከም ዝሰበበ ዔላን እዩ። መዓር ኣብዚሕካ መብላዕ ጽቡቕ ኣይኮነን፣ ከምኡውን ከቢድ ነገር ምምርማር ዘሸግር እዩ። መንፈሱ ዘይገትእ ሰብሲ ቀጽሪ ዘይብላ ዝፈረሰት ከተማ እዩ።